ሰላም ሰላም፣ ከመይ ተምስዩ ዝኸበርኩም ተኸታተልቲ ወይ ድማ ኣሕዋት? ንሎሚ ድማ ቻርት ናይ ኢቴሪየም ሒዘልኩም መፅየ። ንእሽተይ ቪድዮ እያ። ነዊሕ እኮ ጠፊአ ነይረ፣ ግን ብዓቕሚ ኣፕዴት ክገብር ክፍትን እየ ኣብ ግዜ ኣብ ዘለኒ። ሕጂ ከም ትሪእዎ ኣብ ትሬዲንግ ቪው እየ ዘለኹ። ኣብዚ ላዕሊ ከም ትሪእዎ ዘለኹም ኣብዚ እናሃለኩም ሲምቦል ኣብ ክሪፕቶ ክንከይድ ኢና። ኣብዚ ኣለና ኢቴሪየም። ኣብዚ እውን ሱፐር ቻርትስ ክንርኢ ኢና። እቲ ቴክኒካል ኣናላይሲስ ኢና ክንሪኦ። ሕጂ ኢቴሪየም ከም ትሪእዎ ዘለኹም እዚ ዝሓለፈ መዓልታት ናይ ETF ኒውስ ወይ ድማ ዜና መፂዎ ቀንዩ። ካብ 25 ናብ 75 ሚእታዊት ዕድላት ናይ ETF ሳይ ክኸውን ማለት እዩ። ከም ትሪእዎ ዘለኹም ኣይ ቲንክ ልዕሊ 20 ሚእታዊት ዘይብሎ፣ ከም ትሪእዎ ኣለኹም ካብዚ ክሳብ እዚ ብጣዕሚ እንታይ ሽሙ ዝኾነ ዜና እዩ፣ ፖዘቲቭ ዝኾነ ዜና እዩ። ትሪእዎ ኣለኹም ልዕሊ 20 ሚእታዊት እዩ። ያ፣ ኣወንታዊ ዜና እዩ ንኢንቨስተራት ማለት እዩ፣ ብፍላይ ንኣፍቀርቲ ኢቴሪየም። እንታይ ዘርእየና፣ ኢቴሪየም ምስ ናይ ቢትኮይን ክነፃፀር ከሎ ብዙሕ ኢንተረስት ይፀንሖ ነቲ ገንዘብ እውን። ያ፣ ከም ትሪእዎ ዘለኹም ኣብዚ ጥራይ እቲ ፎቶ ዞን ነይሩ ማለት እዩ። ኣብዚ ሓፂሩ ነይሩ ነዊሕ እዋን ክሳይ ኮይኑ፣ ሕጂ ከምዚ ኢሉ ዝር ኢሉ ንላዕሊ ደይቡ ማለት እዩ። እቲ ዜና እዩ እምበር እቲ ቻርት ኣይኮነን ከምኡ ገይርዎ። ሕጂ እንታይ ዘርእየና ምስ ግዜ እንተ ደኣ ኢልና፣ ስፖት ኢቴሪየም እንተ ደኣ ተቐቢሎሞ፣ ብዙሓት ኢንቨስተራት ኢንስቲቱሽንስ ክስሕብ እዩ ማለት እዩ። እዚ ዘሎ ዋጋ 3000 ነዊሕ ደው ኣይክብልን እዩ። 3800 ኦልሬዲ ናብ 10,000 ዝስጋዓሉ ዋጋ ቀሊል ኣይክኸውን እዩ፣ ቀረባ ኣይክኸውን እዩ ዘብል ኣፍ። እንታይ ደኣ ንግዜ እዩ ማለት እዩ። እቲ ቻርት እናሃለኩም ሓንቲ ክቁርብ ስኢለ እየ ነይረ። ከም ትሪእዎ ዘለኹም ፎሎው ክብልዎ ቅድሚ ሕጂ ሳይኹንክዎ እዩ። ያ፣ እቲ ቻርት ዝሃረመሉ ሲ እዘን ነጥብታት እየን። ብዙሕ ነዊሕ እዋን እዩ ክሳይ ኮይኑ ኢሉ ኢሉ እዚ ዞን እዚ ኣመና ክሳይ ኮይኑ ማለት እዩ። ያ፣ ካብዚ ተበጊሱ ሽዑ ንላዕሊ ደይቡ ስጋብ ሕጂ ትሪእዎ ኣለኹም። እዚ ናይ ቀደም እዩ፣ ናይ 2000 ጃንዋሪ እዩ ወሪዱ ሽዑ ኣፕሪል ሕጂ ብየ ኣሎ። ትሪእዎ ኣለኹም። እዚ ናይ ኣሴንዲንግ ትሪያንግል እዩ ነይሩ። እዚ ንሰኣልኩም ክሳብ ከማን ይከኣል እየ እቲ ቻርት እንታይ ሽሙ ክኸውን ማታን ክንበብ። ኣብ ዝመጽእ መዓልታት ዝበዝሕ ኣዒንቲ ኣብ እንታይ ሽሙ እየን ክኾና፣ ኣብ እንታይ ዝበሃል፣ ኣብ ኢቴሪየም እየን ክኾና። እቲ ገንዘብ እውን ኦልሬዲ ካብ ቢትኮይን ሶላናን ናብ ኢቴሪየም ፍሎው ይብል ኣሎ። ዛሪእኹሞ እውን እቲ ቻርት ብጣዕሚ ይኸይድ ኣሎ። ናብዚ ሶላና ብጣዕሚ ጽቡቕ ውጽኢት ዘመዝገበ እንታይ ሽሙ እዩ እዚ ዓመት እዚ ትሪእዎ ኣለኹም። ሶላና ይድይብ፣ ኢቴሪየም ይድይብ፣ ሶላና ከዓ ይወርድ ማለት እዩ። ካብ 200 ወረድ ወሪዱ ኣሎ። እንቅለኳ ኣይደነው 180 ይቐኒ፣ 85 ኣሎ። ናይ ሕጂ እቲ ገንዘብ ስማርት ማኒ ናበይ ፍሎው ክብል ናብ ኢቴሪየም ናብተን ወይ ከዓ ናብተን ኣልት ኮይን፣ ሶላና እውን ኦልሬዲ ኣልት ኮይኑ ፍሎው ክብል እዩ። ግን እቲ ቡል ማርኬት ንሪኦ ኣብ ዝመጽእ ናተይ ቪድዮ የርእየኩም ይኸውን። ግን እንተ ኣብ ዝምጽእ መጽንሕ ክርእየኩም እዩ። ካል ክሪፕቶ ማርኬት ካፕ ኤክስክሉዲንግ ቢትኮይን፣ ያ፣ እዚ ኤክስክሉዲንግ ቢትኮይን፣ ንቢትኮይን ከይሓወስካ ማለት እዩ። ሕጂ እዚ ቻርት እንተ ርኢናዮ፣ እዚ መዓስ ነይሩ? 2024 እዩ ዝብል ዘሎ። ተማም ገይሩ ዘይቡ፣ ጽንሓ፣ ኣብ ሓደ ወርሒ፣ ኣብ ሓደ እንታይ ሽሙ ዘሎ፣ ኣብ ሓደ ሰሙን ክንገብሮ ኢና። ንሓደ መዓልቲ ዝቆርብ ክሳይ ኮይኑ። ያ። ትሪእዎ ኣለኹም። እዚ እንታይ ሽሙ ዝነበረሉ እዩ። ኣብ 2018፣ እዚ ኣብ 2020 ዝነበረሉ ቡል ማርኬት እዩ። ኦልሬዲ ክንምታይ ደይቡ ኣሎ። ርኤና። ትሪእዎ ኣለኹም። ልዕሊ 1000 ደይቡ እቲ ቡል ማርኬት። ስለዚ፣ እቲ እንታይ ሽሙ፣ እቲ ቡል ማርኬት ሲ ኣብ ምምላስ እዩ። ኢቴሪየም እውን ዓቢ ተራ ተፃዊቱ እዩ። ናይ ትማል ሴቭ ክገብሮ እዩ ትሪእዎ ኣለኹም። ይድይብ ኣሎ። ኣብዚ እንታይ ሽሙ ሃሪምና ነርና፣ ሬዚስታንስ ትሪእዎ ኣለኹም። እዚ ነጥቢ እዚ ኣብዚኣ ምስ በፅሐት ሬዚስታንስ ሃሪማትና። ሕጂ እቲ ሕቶ ነዚኣ ክንሃርማ ዲና ወይስ ክትምለስ እያ፣ ፑልባክ ክትገብር? ኣይ ቲንክ ክትበትካ እያ፣ ምኽንያቱ ኤርኒንግስ ናይ በዓል ኤንቪድያ፣ AI ስቶክ ማለት እዩ፣ ኢቴሪየም ንኹሉ ዝውክሎ። እዚ ኣብ ፅቡቕ እንታይ ሽሙ ዘሎ ኣቃውማ እዩ ዘሎ። ናይ ኣርቲፊሻል ኢንተሊጀንስ ሳነቲም እውን ኣብ ግምት እትውዎ ኣብ ዝመፅእ ዘሎ ኣናላይዝ ገብረን እየ። ብቻርት ዘይኮነስ ኢኮኖሚክስ ኣምሲለ እተን ዝበለፀ ኣቕርበልኩም እየ። ኣብ ኮይን ማርኬት ወይ ኮይን ጆክ ከይደ ማለት እዩ። ከምዚ ናይ ኢቴሪየም ወይ ናይ ቶታል ክሪፕቶ ማርኬት ካብ ዝገብሮ ዘለኹ ዘይኮነ። ሕጂ፣ ዝመፅእ ዘሎ ቪዲዮታት ዝኾነ፣ መዓልታዊ ክሰርሕ እየ ኣይኮነን፣ ግን ሓደ ክልተ ቪዲዮ ኣብ ሰሙን ክሰርሕ ማለት እዩ። ቁሩብ ስለ ዝሰዓቐኒ እዩ። ግዜ ብዝረኸብኩ ቅልቅል ክብል እየ። ኣፕዴት የድልየና ኣሎ። ምኽንያቱ ምስ ዕዳጋ ምኸድ ፅቡቕ እዩ ሳሕቲ። ያ፣ ኣነ ዝብል፣ ባይ ኮስት ኣቨሬጅ፣ ዶላር ኮስት ኣቨሬጅ እዩ። ብዝከኣለኩም ወይ ኣብ ወርሒ ወይ ኣብ ክልተ ሰሙን ቁቁሩብ ገንዘብ ቁቁሩብ ኢንቨስት ግበሩ። እዚ ግን ዝብለኩም ግን ፋይናንሻል ኣድቫይስ ኣይኮነን ወይ ናይ ስነ ገንዘብ ምኽሪ ኣይኮነን ማለት እዩ። ሌላ ኣይኮንኩም። እንታይ ደኣ እቲ ንገብሮ እየ ዝነግረኩም። ያ፣ ካብ ሪስክ ደሓኑ ኣብ ቢትኮይን፣ ኢቴሪየም ወይ እውን ሶላና እተን ዕብይ ዕብይ ዝበላ ኢንቨስት ትገብሩ ፅቡቕ እዩ። እንተ ደኣ ቁሩብ ዕሙቕ ዝበለ ኣፍልጦ ሃልይኩም ከዓኒ ኣብተን ኣልት ኮይንስ ኣብ ሚድ ካፕን ኣብ ስሞል ኣልትስን፣ እንታይ ሽሙ ይኹኑ ናይ ናራቲቭ ዘሎ ከዓ፣ ርእይዎ። እቲ ናራቲቭ ዘሎ ከም ሚም ኮይንስ ኣርቲፊሻል ኢንተሊጀንስ፣ ኣሎ ብቀዳማይ ደረጃ። ድሕሪ ዝስራዕ ደፒን፣ ጌሚንግ ኣሎ። ግን፣ ድሕሪ እሱ ቀስ ኢልና ዕሙቕ ኢልና ክንዛረበሉ ኢና። ያ፣ ንሕጂ እዚ ይኣኽለና። በዛ ቪድዮ ተመሊሰ ኣለኹ። ኣይ ሆፕ፣ ክሳይ ክትኮንዎ ተስፋ ይገብር። ቁሩብ ክትርድእኒ፣ እዛ ማይክሮፎን ከዓ ትሰርሕ ክትህሉ፣ ያ፣ ፅቡቅ ክትርድኣ ተስፋ ይገብር። ያ፣ ብሩኽ ምሸት። ኣብ ዝመፅእ ቪድዮ እዚ ስራሓልና ወይ ገለ ወይ ክመሓየሽ ኣለዎ ወይ ድምፂ ክስተኻኸል ኣለዎ ትብልዎ እንተ ደኣ ሃልዩ፣ ያ፣ ገለ ሸር በሉለይ፣ ፀሓፉለይ ኣብቲ ኮመንት። ወይ እውን እንተ ደኣ ዝከኣል ኮይኑ፣ ኣይ ዶንት ኖው፣ ገፅ ብገፅ ክንርአ ማለት ኣብ ቪድዮ ኩሉ ይከኣል እዩ። ስለዚ፣ ብሩኽ ምሸት። ሕጂ ኣብ ዝመፅእ ዘሎ ቪድዮ ክሳብ ንራኸብ ደሓን ኩኑ።